ናይ ቦሊውድ ፊልምታት እንትርኢ ወይ ኣብ ኢንስታግራም እንትርኢ ኩላትና ንቐንአሉ እንታይ ኣለዎ ናተይ ተዝኾን ንብለሉ ሓደ ነገር ኣሎ። እሱ እውን ናይ ህንዲ ኣዋልድ ብዙሑን ጸሊምን መዓንጥአን ሓሊፉ ብርክት ዝበዝሕ ፀጉረን እዩ። እዚ እንትትሪኣ ኣረ እዝማ ናይ ዘርኢ እዩ ንዓይ ናይ ሓበሻ ኣዋልድ ኣይሰርሕን ናቶም ኣየር ይፍለዩ ኢልክን ትሓስባ ትኾና ኢኽን ግን ክነግረክን ተጋጊኽን እወ ዓብዪ ስሕተት እዩ። ናይ ህንዲ ኣዋልድ ፀጉሪ ሚስጥር ብዘርኢ ጥራሕ ዝተወሰነ ዘይኮነስ ካብ ቁልዕነት ጀሚሩ ዝጥቀማሉን ካብ ዓለም ዝሓብኦን ሓደ ዓብዪ ናይ ጥንቲ ልማድ ስለ ዘለወን እዩ። እዚ መንገዲ ፀጉሪ ምንዋሕ ኣብዩ ስታክ ካብ ዝገበረሉ ንኽንቀሳቐስ ምውሓጥ ተጀሚሩ ንኽበዝሕን ኣብ ወርሒ ውሽጢ ጥራሕ ዘደንቕ ንውሓት ፀጉሪ ንኽውስኽ ብተግባር ዝተረጋገፀ መንገዲ እዩ። እዚ ቪድዮ እስካብ መወዳእታ እንተሪእኽዮ ንስኹ እውን ከም ሂንዳውያን ፀጉሪ ናይ ምንዋሕ ዕድሉ ክትረኽቢ ኢኺ። እዚ ቪድዮ እስካብ መጨረሻ ተኸታተልዮ ምኽንያቱ ኣብ ማእኸል ዝነግረካ ሓደ ወሳኒ ሳይንሳዊ ምስጢር ኣሎ እዩ። ሎማዓንቲ ንሪኦ ዛዕባ ኣብ ሂንዳውያን ኣዋልድ ንዘመናት ዝግበር ዝነበረን ፀጉሪ ብፍጥነት ንምንዋሕ ዝሕግዝን ናይ ዘይቲን ናይ ማሳጅን መንገዲ እዩ። መፅናዕትታት ከም ዘመላኽቶ ናይ ህንዲ ኣዋልድ ብማእኸላይ ኣብ ሂወት ዘመነን ፀጉሪ ቅብኣት ዘውፅኦ ገንዘብ ካብ ሙሉእ ዓለም ካብ ዘውፅኦ ብጣዕሚ ዝናኣሰ እዩ። ውፅኢቱ ግን ናይ ሂንዳውያን ይበልፅ። ናይ ህንዲ ፀጉሪ ዝፅበቐሉ መሰረቱ ክባር ሻምፖ ወይ ኮንዲሽነር ኣይኮነን። ምስጢሩ ዘሎ ኣዮርቪዳ ዝበሃል ናይ ጥንቲ ናይ ሕክምና ጥበብ ውሽጢ እዩ። ሎማዓንቲ ንሰርሖ ውህድ እቲ ዋና ኣክተር ንዓኽን ሓድሽ ኣይኮነን። ምናልባት ፀብሕኽን ክጥዕመልክን ትገብርኦ ውህድ ክኸውን እዩ። እሱ ከዓ ኣባዓኸ እዩ። እወ ንሕና ንምግብነት ንጥቀመሉ ኣባዓኸ ናይ ሂንዳውያን ፀጉሪ ግን ናይ ፀጉሪ መልክዕን እዩ። ነገር ግን ኣጠቃቅምኡ ንእሽተይ ይፍለ እዩ። ሱቕ ኢሉ ከም ማስክ ምቕባእ ዘይኮነስ ምስ ፅሩይ ናይ ኮኮናት ኣይል ብምሕዋስ ዝስራሕ ፍሉይ ናይ ሙቐት ዘይቲ ሕክምና እዩ። እዚ ዘዴ ናይ ርእሲ ቆርበት ካብ መሰረቱ ብምቕያር ዝሞቱ ናይ ፀጉሪ ቀዳዳታት ናይ ምንቅስቓስ ሓይሊ ኣለዎ። ናብ ኣጠቃቅምኡ ቅድሚ ምእታውና እዚ ነገር ንምንታይ ከም ዝሰርሕ ብሳይንስ ዝተደገፈ ሓቂ ከረድአክን። መብዛሕትኽን ፀጉሪ ኣይነውሕን እንትብላ ፀጉርኽን ይነውሕ እዩ። ነገር ግን እናተሰባበረ ስለ ዝረግፍ ቁመቱ ኣይረኣየክንን። ኣብዚ እዩ ከዓ ኣባዓኸ ጥቕሙ። ኣባዓኸ ኣብ ውሽጡ ኒኮቲኒክ ኣሲድን ዝለዓለ ፕሮቲንን ኣለዎ። እዞም ነገራት ናይ ፀጉሪ ጉንዲ ካብ ምጥንካር ሓሊፉ ናይ ፀጉሪ ምርጋፍ ዘምፅእ ሆርሞን ናይ ምክልኻል ዓቕሚ ኣለዎም። ብተወሳኺ ናይ ኮኮናት ኦይል ዝተሓተ ሞለኩል ክብደት ስለ ዘለዎ ከም ካልኦት ዘይትታት ፀጉሪ ቆርበት ተለጢፉ ካብ ምቕራይ ይግዳስ ንውሽጢ ሓሊፉ ብምእታው ናይ ፀጉሪ ፕሮቲንን ንኸይምንምንን ይከላኸል። ስለዚ ንሰርሖ ውህድ ሱቕ ኢልካ ቅብኣት ዘይኮነስ ሳይንሳዊ መሰረት ዘለዎ ምግቢ እዩ። ሕዚ ናብቲ ዋና ወሳኒ ክፍሊ ንኸይድ። እዚ ኣስማታዊ ዘይቲ ነዘጋጅ። ኣብዚ ብጥንቃቐ ተኸታተሉኒ። ዘድልየና ነገራት ቀለልቲ እዮም። 2 ማንካ ዝደረቐ ኣባዓኸን 1 ብርጭቆ ፅሩይ ናይ ኮኮናት ኦይልን እዮም። ኮኮናት ኦይል እንተዘይሃልይኪ ናይ ኦሊቭ ኦይል ዘይቲ ምጥቃም ትኽእሊ ኢኺ። ግን ናይዚ ውህድ ናይ ኮኮናት ኦይል ይምረፅ። መጀመርያ እቲ ኣባዓኸ ብደንቢ ሓፂብኪ ኣድርቕዩ። ማይ ከይህልዎ ኣረጋግፂ። ምኽንያቱ ማይን ዘይትን ስለ ዘይተሓወሱ። ካብኡ እቲ ኣባዓኸ ናብቲ ዘይቲ ግበር እዩ። ሕዚ እቲ ወሳኒ ነገር ሙቐቱ እዩ። ብቻኸን እቲ ዘይቲ ኣብ ሓዊ ከይትገብርኦ። እዚ ዓብዪ ስሕተት እዩ። ምኽንያቱ ብቐጥታ ዝረኽቦ ሓዊ ናይቲ ዘይቲ ጠቓሚ ንጥረ ነገራት ይቐትሎም እዩ። ኣብ ክንድኡ ቤንማር ዝበሃል ዘዴ ተጠቐማ። ማይ ኣብ ዝመልኦ ድስቲ ዘይቱን ኣባዓኸን ዘለዎ ብያት ትግበርዎ። ናይቲ ማይ ሙቐት እቲ ዘይቲ ቀስ እናበለ ይመውቕ። ናይቲ ኣባዓኸ ቀለም ናብቲ ዘይቲ ክመጽእ ይጅምር። በዚ እውን እቲ ዘይቲ ናብ ወርቃማ ቀለም ይቕየር። ሽትኡ ባዕሉ ከመይ ደስ ከም ዝብል ልክዕ ከም ዝተጠበሰ ለውዝ ዓይነት ሽታ ኣለዎ። እዚ መንገዲ እንተነኣሰ ን15 ደቂቓ ክጸንሕ ኣለዎ። እቲ ኣባዓኸ ቡናማ እንትኸውን ኣውሪድክን ንኽዝሕል ተጸበያ። ካብኡ ኣጽሊልክን እቲ ዘይቲ ንበይኑ ግበሮ። እዚ ወርቃማ ፈሳሲ ናይ ፀጉርኺ ወርቂ እዩ። እዚ ዘይቲ ብበዝሒ ኣዘጋጅኺ ብናይ ብርጭቆ ጥርሙዝ ውሽጢ ክሳብ ወርሒ ምጥቃም ትኽእላ ኢኽን። እዚ ዘይቲ ምዝግጃይ እቲ ፍርቂ መንገዲ እዩ። እቲ ዋና ቁም ነገር ዘሎ ኣቀባብኡ እዩ። ሓፍተይ ናተይ እዚ ቪድዮ ጠቓሚ ኮይኑ እንተረኺብክዮ ላይክ ምግባር ከይትርስዒ። እንትፈትዮ መዕርኽ ትኸውን ሼር ግበርሎ። በይንኺ ኣይትመላኽዒ። መብዛሕትና ዘይቲ እንትንቅባእ ንሰርሖ ስሕተት ኣሎ።
እሱ እውን ኣብ ፀጉርና ጥራሕ ኢና ንልቕለቆ። ኣብ ናይ ህንዲ ኣዋልድ ዘሎ ሚስጥር ናይ ርእሲ ቆርበት ዘሎ ማሳጅ እዩ። ፀጉርኺ ንኽልተ ክፈል እዩ። እቲ ዝሞቐ ዘይቲ ብናይ ኣፃብዕቲ ጫፋት እናወሰድኪ ናብ ናይ ርእስኺ ቆርበት ብደንቢ ንኽእዩ። ክደግመልኪ ብኣፃብዕቲ ጫፍ እምበር ብመዳፍኪ ከይኸውን ቆርበትኪ ብደንቢ ሕሰይ እዩ። እዚ ከይዲ እንተነኣሰ ን10 ደቂቓ ክቕፅል ኣለዎ። እወ 10 ደቂቓ ኢድኪ ክደክም ይኽእል እዩ። ንፀጉርኺ ክበሃል ግን ክትክእልዮ ኣለኪ። በብሓደ ቆርበትኪ ክነኽእዮ ኣለኪ። ብቕድሚት ብጎንን ብድሕሪትን ብደንቢ ኣባፅሕ እዩ። ማሳጅ ምግባርኪ ናብ ርእስኺ ዝኸይድ ናይ ደም ዝውውር ስለ ዝውስኽ እቶም ዝደቀሱ ናይ ፀጉሪ ሱራት ንኽነቕሑን ስራሕ ንኽጅምሩን ይገብር። ኣብዚ ሰዓት ድማ ኦክሲጅንን እቲ ምግብን ተሸኪሙ ናይ ፀጉሪ ሱራትኪ ይኸይድ። ሕዚ ድማ እቲ ማሳጅ ሓደ እርምጃ ንቕድሚት ነጓዕዞ ናብቲ ዋናን ብዙሕ ዘይፈልጦን ኣስመታዊ ጉዕዞ። እዚ ኢንቨርዥን ሜተድ ይበሃል። እዚ ከይዲ ኣብ ሰሙን 1 እንተዝግበር ይምረፅ። እቲ ዘይቲ ተቐቢእኺ ማሳጅ ምስ ገበርኪ ኣብ ወንበር ወይ ኣብ ዓራት ጫፍኪ ሁኒ። ካብኡ ርእስኺ ቀስ ኣቢልኪ ንታሕቲ ጌርኪ ማለት እውን ፀጉርኺ ንመሬት ንኽንጥልጠል ግበሪ። ልክዕ ብርክኺ ከም ምርኣይ ማለት እዩ። ኣብዚ ኩነታት ኮንኪ ንተወሳኺ 4 ደቂቓ ርእስኺ ብደንቢ ማሳጅ ግበሪዮ። እዚ እንታይ ይገብር መሲልኪ? ኩሉ ደም ብግራቪቲ ምኽንያት ናብ ርእስና ንኽፈስስ ስለ ዝገብር ናይ ፀጉርኺ ሱራት ብሓደ ግዜ ኣዝዩ ልዑል ኦክሲጅንን ምግብን ይረኽቡ። ኣብዚ ሓደ ዓብዪ መጠንቀቂ ኣሎ። ናይ ደም ድፊት እንተሃሊኪ ናይ ርእሲ ምዛድ ተዘክረኪ እንተኾይኑ ወይ ከዓ ነብሲ ጡር እንተኾንኪ እዚ ርእስኺ ንታሕቲ ጌርካ ምፅናሕ ዘዴ ምጥቃም የብልክን። ንዓኽን ቀጢልክን ማሳጅ ምግባር ጥራሕ እኹል እዩ። ጥዕና ካብ መልክዕ ስለ ዝዓቢ። ምስ ወዳእኺ ፀጉርኺ ብደንቢ ኣኪብኪ ብፕላስቲክ ሸፍንዮ። ፕላስቲክ እንተዘይሃሊኪ ፌስታል ብምጥቃም ትኽእሊ ኢኺ። እዚ እቲ ወሳኒ እዩ። ምክንያቱም ካብ ፀጉርኺ ዝወፅእ ሙቐት ናይቲ ዘይቲ ጥቕሚ ንውሽጢ ዘሊቑ ንኽኣቱ ይገብሮ። ናይ ህንዲ ኣዋልድ መብዛሕትኡ እዚ ውህድ ተቐቢአን ለይቲ ሙሉእ ይሓድራ። ንስኺ እውን ርእስኺ ንኸይበላሸ ኣራጊት ፎጣ ጌርኪ ምሕዳር ትኽእሊ ኢኺ። እንተዘይኮይኑ ግን እንተነኣሰ ካብ 2 ክሳብ 4 ሰዓት ምፅናሕ ኣለኪ። ን30 ደቂቓ ተሓፂብኪ ተገዲፍክዮ እቲ ዘይቲ ገና ናብ ውሽጢ እናኣተወ ስለ ዝኾነ ሙሉእ ጥቕሙ ኣይትረኽብን። ስለዚ ግዜ ሃብዮ። ስራሕኪ እናሰራሕኺ ገዛኺ እናፅረኺ ወይ ፊልም እናረኣኺ ምፅናሕ ትኽእሊ። ንምሕፃብ እንትዘጋጀይ ጥንቃቐ ክትገብሪ ኣለኪ። ብዙሕ ሰብ ኣብዚ እዩ ዝስሓት። እቲ ዘይቲ ንምውፃእ ተባሂሉ ብጣዕሚ ብዙሕ ሻምፖ ይጥቀም። እዚ ከዓ እቲ ዝኣተወ ራሕሲ መሊሱ ንኽደርቕ ስለ ዝገብር እዚ ትኽክል ኣይኮነን። ስለዚ ሳልፌት ዘይብሉ ሻምፖ ተጠቐሚ። መጀመርያ ብጣዕሚ ንእሽተይ ፀጉርኺ ኣርሕስዮ። እቲ ዘይቲ ኣውርድዮ። ካብኡ ሻምፖ ጌርኪ ብደንቢ ሕፀብዮ። ኮንዲሽነር ምግባር ከይትርስዒ። በተለይ ንፀጉርኺ ጫፋት ኣብ መጨረሻ ብጣዕሚ ወሳኒ ዝኾነ ነገር እዩ። ካብኡ ብዝሑል ማይ ተለቕለቒ። ዝሑል ማይ ብምዉቕ ማይ ዝተኸፈቱ ናይ ፀጉሪ ቀዳዳታት ስለ ዝዓፁ ፀጉርኺ ድርቕ ንኸይብል ብርሃን ንኽህልዎን ንኸይሰባበርን ይሕግዝ። ፀጉርኺ ንኽደርቕ ብፎጣ ኣይትፈግፍግዮ። ናይ ቀደም ቲሸርት ተጠቒምኪ ብስሱ ጥቕልል ኣቢልዮ። ፎጣ ፀጉሪ ይሰባበር እዩ። ቲሸርት ግን ልስሉስ ስለ ዝኾነ ኣይጎዶን። ዝሓፍተይ እዚ ከይዲ ብሓደ ለይቲ ፀጉርኻ ኣብ እግርኻ ክበፅሕ እዩ ኣይብለክን። ፀጉሪ ምንዋሕ ትዕግስቲ ይሓትት እዩ። ተኺልኪ ማይ ከም ተስትዮ ዕምበባ ሕሰብዮ። ሎማዓንቲ ማይ ኣስቲኺ ፅባሕ ዕምበባ የውፀኒ ኢልኪ ትቖርፁ እየን። እወ ዶ ፀጉርኺ እውን ልክዕ ከምኡ እዩ።